እዚ ድምፂ ሰልፊ ናህዳ ኤርትራ እዩ። እዚ ድምፂ ሰልፊ ናህዳ ኤርትራ እዩ። እዚ ድምፂ ሰልፊ ናህዳ ኤርትራ እዩ። ድምፂ ሰልፊ ናህዳ ኤርትራ ብሓልዮት ክፍሊ ዜና ሰልፊ ናህዳ ኤርትራ ዝዳሎ ሰሙናዊ መደብ ኮይኑ፣ ኣብ ኢንተርኔት ብመርበብ ሓበሬታ www.erenahda.com ኩሉ ግዜ ሓሙስ ሓሙስ ዝቐርብ መደብ እዩ። እዚ ድምፂ ሰልፊ ናህዳ ኤርትራ እዩ። እዚ ድምፂ ሰልፊ ናህዳ ኤርትራ እዩ። እዚ ድምፂ ሰልፊ ናህዳ ኤርትራ እዩ። ድምፂ ሰልፊ ናህዳ ኤርትራ ንምውጋድ ዲክታቶርያዊ ስርዓት ህግደፍን ንምቅላዕ እከይ ተግባራቱን ዝነጥፍ ድምፂ ውፅዓትን ደለይቲ ለውጥን እዩ። እዚ ድምፂ ሰልፊ ናህዳ ኤርትራ እዩ። እዚ ድምፂ ሰልፊ ናህዳ ኤርትራ እዩ። እዚ ድምፂ ሰልፊ ናህዳ ኤርትራ እዩ። ሰላም ዝኸበርኩም ሰማዕቲ ፈነወ ሬድዮ ድምፂ ሰልፊ ናህዳ ኤርትራ፣ ምክትታልኩም እናዓደምና ንሎሚ 25 ሰነ 2015 ዓመተ ምህረት ዘለና ትሕዝቶታት ፈነወ ክነከታትለኩም። መደባትና ብሰሙናዊ ፍጻሜታት ዜና ክፍልም እዩ። ቀጺሉ መንእሰይ ግዳይ ኮይኑ ክሳብ መዓስ ኣብ ትሕቲ ዝብል ኣርእስቲ መልእኽቲ ሰልፊ ክህልወና እዩ። ኣስዒብና ስርዓት ህግደፍ ብምውጋድ ድሕነት ህዝብን ሃገርን ኤርትራ ነድሕን፣ ከምኡ እውን ህግደፍ ናይ ዓበይትን ሃብታማትን መንግስታት ሕቡእ ኣገልጋሊ ወይስ ምስ ዓበይቲ ሃገራት ምጽላእ ዝሕብኖ ስርዓት ኣብ ትሕቲ ዝብል ኣርእስታት ዝተዳለዉ ጽሑፋት ብቕደም ተኸተል ክቐርቡ እዮም። ኣብ መንጎ መንጎ ፈነወና ዜማታትን ግጥምን ንዓኹም ከዛንዩ ተኻቲቶም ኣለዉ። ክቡራት ሰማዕትና፣ ምክትታልኩም ደጊምና እናዓደምና ናብ ሰሙናዊ ፍጻሜታት ዜና ነሰጋግረኩም። ክቡራት ሰማዕትና፣ ዳግማይ ሰላምታና ብምቕዳም ሰሙናዊ ፍጻመታት እንሆ። ጉጅለ ኢሳያስ ኣንጻር መርማሪ ኮሚሽን ኣብ ጀኔቭ ዝጸውዖ ሰላማዊ ሰልፊ ሙሉእ ብሙሉእ ኣብ ምፍርራህ ዝተመርኮሰ ከም ዝነበረ ተረጋጊጹ። ምንጭታት ኣብ ዝሰደድዎ ሓበሬታ ከም ዝገለጾ፣ ጉጅለ ኢሳያስ ኣንጻር ሰብኣዊ ኮሚሽን ኣብ ጀኔቫ ዝጸውዖ ሰላማዊ ሰልፊ ሙሉእ ብሙሉእ ኣብ ምፍርራህ ዝተመርኮሰ ኣብ ርእሲ ምንባሩ፣ ክንድቲ ትጽቢት ዝተገብረሉ ሰብ ድማ ከም ዘይተረኽበ ተፈሊጡ። ናብ ሰላማዊ ሰልፊ ዘይከደ ከም ዘይተወልደን ብደዉ ከም ዝሞተን መቕጻዕቲ 150 ዩሮ ከም ዝጽበዮ፣ ኣብ ኤርትራ ዘሎ ገዝኡ ከም ዝውረስን እዚ ሓድሽን ዝወጸ መንነት ወረቐት ከኣ ከም ዘይወሃቦን ዝብሉ ገለ ካብቲ መፈራርሂ ዝጥቀመሎም ዝነበሩ ሜላታት ከም ዝኾኑ፣ እቶም ተሳተፍቲ ድማ ብዕድመ ዝደፍኡን ብፍላይ ሽማግለታት ኣዴታትን ከም ዝኾናን ኣብሪሆም። መብዛሕተን እተን ካብ ዓዲ ጥልያን ዝመጻ ኤርትራውያን ሽማግለታት ንጀኔቭ ዝኸዳሉ ዘለዋ ምኽንያት ናብ ኤርትራ ካርጎ ስለ ዝሰዳ ንሱ ከይዕጸወን ዕሱባት ናይቲ ጉጅለ ከም ዘፈራርህወን ከም ኣብነት ብምጥቃስ እቶም ምንጭታት ተወሳኺ ጸብጺቦም። ኣብ ኢትዮጵያ ዝርከቡ ስደተኛታት ዜጋታትና ን26 ሰነ ሰላማዊ ሰልፊ ከም ዘካይዱ ተረጋጊጹ። ኣብታ ሃገር ዝርከብ ቤት ጽሕፈት ኣብ ዝለኣኾ ሓበሬታ፣ ኣብ ኣዲስ ኣበባን ዝተፈላለያ መዓስከራትን ዝርከቡ ስደተኛታት ዜጋታትና ን26 ሰነ 2015 ንጸብጻብ መርማሪ ኮሚሽን ንምድጋፍ ሰላማዊ ሰልፊ ከካይዱ እዮም። እታ ብውድብ ሕቡራት ሃገራት ዝቖመት ኣብ ኤርትራ ይፍጸም ንዘሎ ግህሰት ሰብኣዊ መሰላት እትምርምር ዘላ ኮሚሽን ንወጽዓ ኤርትራውያን ናይ ዘካየደቶ መርመራ ወግዓዊ ጸብጻብ ኣብ ተቕርበሉ ሰሙን ዝካየድ ብምዃኑ፣ ኩላቶም ስደተኛታት ኣብቲ ሰላማዊ ሰልፊ ተረኺቦም ደገፎም ብኽብ ዝበለ ኣገባብ ከመስክሩን ንጸገማት ህዝብና ንምስማዕ ክርከቡን ጻውዒት ቀሪብሎም ኣሎ። እዚ ን26 ሰነ 2015 ጸገማትና ብዓለም ደረጃ ንኽስማዕ፣ ግህሰት ሰብኣዊ መሰላት የብቅዕ ኣብ ትሕቲ ዝብል ቴማ ክካየድ ተወጢኑ ዘሎ ሰላማዊ ሰልፊ ኣብ ኣዲስ ኣበባን ኩለን መዓስከራትን ብልዑል ፋይዳን ክካየድ ሙሉእ ምድላዋት ይግበር ከም ዘሎ ብተወሳኺ እቲ ዝመጸና ሓበሬታ ገሊጹ ኣሎ። ላዕለዋይ ተጸዋዒ ጉዳይ ስደተኛታት ናይ ለብዘበን ንብዝሒ ስደተኛታት ኤርትራ፣ ሶርያን ኣፍጋኒስታንን ይመርሕኦ ከም ዘለዋ ገሊጹ። ጉዳይ ስደተኛታት ውድብ ሕቡራት ሃገራት ንብዝሒ ስደተኛታት ኣመልኪቱ ኣብ ጀኔቭ ኣብ ዝርከብ ቤት ጽሕፈቱ ኣብ ዘውጽኦ መግለጺ፣ ኣብ ዓለም 60 ሚልዮን ዝተመዛበሉ ሰባት ከም ዘለዉ ብምግላጽ፣ ካብቶም ስደተኛታት ብመንጽር ብዝሒ ናይተን ሃገራት ብሚእታዊት ክስላዕ እንከሎ ድማ፣ ኤርትራ፣ ሶርያን ኣፍጋኒስታንን ቀዳማይ ቦታ ሒዘን ከም ዘለዋ ኣፍሊጡ። ኮሚሽነር ናይቲ ውድብ ኣብ ኣንቶኒዮ ጉተረዝ ብ18 ሰነ 2015 ንማዕከን ዜና ኣልጀዚራ ኣብ ዝሃቦ ሓበሬታ፣ እዘን ብዝሒ ስደተኛታት ቅድሚት ተሰሪዐን ዘለዋ ሃገራት ነዚ ጉዳይ ፍታሕ ከናድያሉ እንተ ደኣ ኮይነን፣ ቅልጡፍ ፖለቲካዊ ፍታሕ ምግባር ከድልየን እዩ ክብል እውን ሓቢሩ። እዚ ከምዚ ኢሉ እንከሎ፣ ኖርዌጃዊ ኮሚሽነር ኤግላንድ ብወገኑ፣ ካብ ኤርትራ ኮነ ሶርያ ካብ ዝሃድሙ ዘለዉ ሰባት 50 ፐርሰንት ትሕቲ ዕድመ ቆልዑ እዮም ክብል ዝገለጸ ኮይኑ፣ ብዘይ ምግናን ድማ ውልቀ ሰባት ዘይኮኑስ ዓድታት እየን ዝግዕዛ ዘለዋ ክብል እውን ገሊጹ ኣሎ። ብኣምባሳደር ህግደፍ ኣብ ዓዲ እንግሊዝ ዝተኻየደ ናይ ኣባላት ኣኼባ ኣካላዊ ወስታ ዝተሓወሶ ርኡይ ፍልልያት ዝተንጸባረቐሉ ምንባሩ ተሓቢሩ። ድምጺ ሰላምን ዲሞክራስን ኤርትራ ኣብ ዝለኣኸቶ ሓበሬታ፣ ኣምባሳደር ህግደፍ ኣብ ዓዲ እንግሊዝ ምስ ኣባላቱ ዘካየዶ ኣኼባ ኣዝዩ ድሑር ስምዒታትን ኣካላዊ ወስታ ዝተሓወሶን ርኡይ ፍልልያት ዝተንጸባረቐሉ ምንባሩ ሓቢሩ። እቲ ኣኼባ ብኣምባሳደር እስጢፋኖስ ሃብተማርያም ተማእኪሉ ማሕበረሰብ ዓለም ተጻብኦታትን ዝርያን ኣብ ልዕሌና ዝብል ጸብጻብ መርማሪት ኮሚሽን ኣብ ህዝቢ ዘይመልክዑ ንምትሓዝ ማእከል ገይሩ መግለጺ ኣብ ዝህበሉ ዝነበረ ሓደ ካብቶም መጋበርያታት ነዚ ሓሳብዚ ሒዝና ናብ ህዝቢ ቅድሚ ምውፋርና ኣብ ውሽጥና ዘሎ ንፍታሕ፣ ኣነ ንባዕለይ ብእምነተይ ብዙሕ እየ ዝበሃል ብምባል ነቲ ኣኼባ ኣብ ገለ ክፋላት ክገማማዕ ከም ዝገበሮ እውን ኣነጺሩ። ኣብቲ ስነ ስርዓት ኣኼባ ዝጠፍኣሉ ዝኸረረ ድጉል ቅርሕንቲ ከም ዘሎ ዝተንጸባረቐሉ መድረኽ ሓደ ካብቶም ቀንዲ እሙናት መላኺ ኢሳያስ ተንሲኡ ነቲ ቀዲሙ ርእይቶ ዝሃበ ንሃይማኖቱ ብምንእኣስ ከም ዝዘለፎን ክሳብ ናይ ኣካላዊ ወስታ ከም ዝበጽሐን ተሓቢሩ። ኣብቲ ኣኼባ ብዙሕ ምስ ብልሽውናን ድሑር ስምዒታትን ዝተኣሳሰረ ሕቡእ ሚስጥራት ብምውጽኡ ኣብቲ መላኺ ኢሳያስ ዝግልገለሉ እሙን ኣባል ዝበሃል ጽልኢ ተፈጢሩ ከም ዘሎ እውን ብተወሳኺ ድምጺ ሰላም ዲሞክራስን ኤርትራ ሓቢራ። ጉጅለ ኢሳያስ እናሓለፈ ንህዝቢ ብሄረ ኩናማ ይቐትልን ገንዘቡ ይዘምትን ከም ዘሎ ተሓቢሩ። ዲሞክራሲያዊ ምንቅስቓስ ሓርነት ኩናማ ኤርትራ ከም ዝሓበሮ፣ መላኺ ጉጅለ ኢሳያስ ኣብ ልዕሊ ህዝቢ ብሄረ ኩናማ ዝፍጽሞ ዘሎ በደላት ካብ እዋን ናብ እዋን እናኸፍአ ዝመጽእ ዘሎ ኮይኑ፣ ከም መቐጸልታ ናቱ ድማ እናሓለፈ ንተወለድቲ እቲ ብሄር ይቐትልን ንገንዘብ ህዝቢ ድማ ዝተፈላለየ ሜላታት እናተጠቀመ ይዘምትን ከም ዘሎ ኣፍሊጣ። ኣብ መጀመርታ ናይዛ ሒዝናያ ዘለና ወርሒ ጥራይ ብልኡኻት ኢሳያስ ዝተቐትሉ ንጹሃት ተወለድቲ ኩናማ ብውሕዱ ኣርባዕተ በጺሖም ከም ዘለዉ እውን ኣፍሊጣ። ኣብ ምጥፍፋእን ምዝማትን ገንዘብ እውን ሙሉእ ብሙሉእ ሓይሉ ኣዋፊሩ ዝሰርሕ ዘሎ መላኺ ኢሳያስ፣ ብዝተፈላለዩ ዜጋታት ብመገዲ ናይ ባንክ ሕሳብ ገንዘብ ዝለኣኸሎም ወለዲ ስዉኣት፣ እቲ ዝተላእከሎም ኣብ ርእሲ እቲ ኣብ ግዜኡ ዘይምውሳዶም እቲ ዝበዝሐ ሚእታዊት እውን ኣብ ኢዱ ከም ዝተርፍ ተጠቒሱ ኣሎ። ብጀካዚ እቶም ወለዲ ስዉኣት ገንዘብ ክወስዱ ኣብ ዝመጹሉ እዋን እውን ስራሕ ስለ ዝበዝሓና ኣይከፈትናን፣ ዝተዋህበና ትእዛዝ የለን፣ እቲ ገንዘብ ዝኸፍል ሰብ የለን፣ ገንዘብ የለን፣ እናተመላለስኩም ሕተቱ ዝብሉ ቃላት ካብን ናብን እናመላለሱ ገልታዕታዕ ከም ዘብዝሑሎም ዲሞክራሲያዊ ምንቅስቓስ ሓርነት ኩናማ ኤርትራ ደንጉዩ ኣብ ዘርግሖ ሓበሬታ ገሊጹ ኣሎ። ህዝብን ሃገርን ካብ ቀይዲ ጉጅለ ኢሳያስ ንምልቓቕ ኣብ ዝግበር ዝኾነ ንጥፈታት ተሳትፎኡ ከም ዘዕዝዝ ሰልፊ ናህዳ ኤርትራ ገሊጹ። ሰልፊ ናህዳ ኤርትራ ጨንፈር ሪያድ ብ12 ሰነ 2015 ኣብ ዘካየዶ ሰሚናር፣ ህዝብን ሃገርን ካብ ቀይዲ ጉጅለ ራዕዲ ኢሳያስ ንምልቓቕ ኣብ ዝግበር ዝኾነ ንጥፈታት ተሳትፎኡ ከም ዘዕዝዝ ሓቢሩ ኣሎ። ኣብቲ ሰሚናር ኣባላት ነቲ ብመሪሕነት ጨንፈር ዝቐረበ ጸብጻብ ኣመልኪቶም ድሕሪ ምምይያጥ፣ እቲ ዘካየድዎ ስርሓት ዓወታቱን ድኽመታቱን ብንጹር ድሕሪ ምቕራብ፣ እቲ ድኽመት ዝእለየሉ ስልትታትን ኣብ ሓጺር እዋን ንኽካየድ ብጽዑቕ ዝስርሓሉ ዘሎ ጨንፈራዊ ጉባኤ ዝተሓጋገዙ ክኢላታት ከም ዘድልዩን ብሰፊሑ ተዘሪብሉ እዩ። ብምቕጻል እቲ ሰሚናር ብኹሉ መዐቀኒታቱ ዕዉትን ኣዕጋብን ኮይኑ፣ ኣባላት ካብ መሪሕነት ዝወረደ ጸብጻብ ብዕምቆት ድሕሪ ምዝታይ ሓሳቦምን ርእይቶኦምን ብግሉጽነት ገሊጾም እዮም። ኣብ መወዳእታ ኣብዚ ኣቲናዮ ዘለና ጾመ ረመዳን ስቓይ ህዝብና ዘብቅዓሉን ኣብ ፈቐዶ በረኻታት ሊብያ ብስም እስላማዊ ዝንቀሳቐሱ ጉጅለ ዳዕሽ ዘውርድሎም ዘለዉ መጭወይትን መቕተልትን ጠጠው ንኽብል ኩሉ ደላይ ለውጢ ካብ ንምርካቡ ዝጥለብ ዘበለ ክፍጽም ክዳለዉ ሰልፊ ናህዳ ኤርትራ ጸዊዑ ኣሎ። ኤርትራውያን ደለይቲ ለውጢ ኣብ ዲሲን ጀኔቭን ዝውድብዎ ዘለዉ ሰላማዊ ሰልፊ ዝጋብኣሉ እዋን እናቐረበ ብምምጽኡ ብጽቡቕ ይሰላሰል ምህላዉ ተሓቢሩ። ዝተፈላለዩ ዜጋታትና ኣብ ዝለኣኽዎ ሓበሬታ፣ ኤርትራውያን ደለይቲ ለውጢ ን26 ሰነ ኣብ ዲሲን ጀነቭን ዝወደብዎ ዘለዉ ሰላማዊ ሰልፊ ብዝግባእ ይሰላሰል ከም ዘሎ ገሊጾም። ብመሰረት ሓበሬታ፣ እዚ ንውጽኢት መርማሪ ኮሚሽን ንምድጋፍ ዝካየድ ሰላማዊ ሰልፊ፣ እቲ ንዓመታት ክነእውየሉ ዝጸናሕና ኣብ ህዝብና ዝወርድ ዘሎ ሕሰምን መከራን፣ እንሆ ሕጂ መዕለቢ ረኺቡ፣ ማሕበረሰብ ዓለም ድማ ኣብ ልዕሊ እዚ መላኺ ጉጅለ ግቡእ መቕጻዕቲ ክብይን ንምዝኽኻር ከም ዝኾነ እዩ ተጠቒሱ። ኣብ ዝተፈላለየ ከባብታት ሰሜን ኣሜሪካን ኤውሮጳን ዝርከቡ ኤርትራውያን ግዱሳት ከኣ፣ ነዚ ሰላማዊ ሰልፊ እዚ ንምዕዋት ኣብቲ ሰልፊ ዝካየደሉ ቦታ ንኽርከቡ ክቀራረቡ እንከለዉ፣ እቶም ዘይክእሉ ድማ ዝተፈላለየ ሞራላውን ንዋታውን ሓገዛት ይገብሩ ከም ዘለዉ እቲ ዝመጻና ሓበሬታ ብተወሳኺ ገሊጹ ኣሎ። ጉጅለ ኢሳያስ ንጋዜጣ ዘ ጋርዲያን ምውቃሱ ነቲ ዘሎ ሓቅታት ውልቃዊ ምልክነቱ ከየጋድደሉ ካብ ዘለዎ ስግኣት ዝብገስ ምዃኑ ዜጋታት ገሊጾም። ኣብ ሃገርና ብኢደ ዋኒኑ ናብ ስልጣን ዝደየበ ጉጅለ ኢሳያስ ነቲ ጽዩፍ ተግባራቱ የቃልዕ ንዘሎ ጋዜጣ ዘ ጋርዲያን ዘቕርበሉ ወቐሳ ውልቃዊ ምልክነቱ ከየጋድደሉ ካብ ዘለዎ ስግኣት ዝነቐለ ምዃኑ ዝተፈላለዩ ዜጋታትና ይገልጹ ኣለዉ። ጋዜጣ ዘ ጋርዲያን ብዛዕባ ኤርትራ ብተኸታታሊ ጸብጻብ ካብ ዘቕርቡ ዘለዉ ማዕከናት ዜና ብሪጣንያ ሓደ ኮይኑ፣ ኣብ ዝሓለፈ ቀረባ መዓልታት እውን ኤምባሲ ኤርትራ ብሪጣንያ ኣብታ ሃገር ካብ ዝነብሩ ኤርትራውያን ዘይሕጋዊ ግብሪ 2% ምኽፋሉ ይቕጽለሉ ከይህሉ ንምርግጋጽ ፖሊስ ዓዲ እንግሊዝ መርመራ የካይድ ምህላዉ እውን ኣነጺራ እያ። ብፍላይ ኣብዚ ቅነ ብመርማሪት ኮሚሽን ንህልቂት ህዝብና ዘቃልዕ ጸብጻብ ሰፊሕ ሽፋን ስለ ዝረኸበን እቲ ስርዓት ዝኽሕዶ ዝነበረ ሓቅታት ብጋህዲ ስለ ዝቐረበን ከኣ እዩ ክብሉ እቶም ዜጋታትና ብተወሳኺ ገሊጾም እዮም። መበል 25 ዓመት መዓልቲ ሰማእታት ኤርትራ ንሓቀኛ ለውጢ እናሓሰብና ክነብዕላ ይግባእ ክብሉ ዜጋታት ሓቢሮም። ኣብ ዝተፈላለያ ሃገራት ዝነብሩ ዜጋታትና ኣብ ዝለኣኽዎ ሓበሬታ፣ መላእ ህዝቢ ኤርትራ ንመበል 25 ዓመት መዓልቲ ሰማእታትና ኣብ ዝዝክረሉ እዋን፣ ብመላኺ ኢሳያስ ንዝተጠልመ ሕድሪ ስዉኣት ንምምላስ ንቃልሲ ድሉው ኮይኑ ክዝክራ ጸዊዖም። እቶም ዜጋታትና ኣብ መልእኽቶም፣ መላኺ ኢሳያስ ን24 ዓመታት መመላእታ ብስምቶም ክቡራት ሰማእታትና ክሽቅጥ ብዙሕ ሃሊኹ እዩ፣ እንተኾነ ኣብ ልዕሊኦም ቅንጣብ ሓልዮት የብሉን ድሕሪ ምባል፣ ነዚ ጠላም ሕድሪ ንምጽዳፍ ድማ እናሓሰብና ነዛ ክብርቲ ዕለት ክነዘኻኽራ ዜግነታዊ ግቡእና እዩ ክብሉ ኣስሚሮምሉ። መላኺ ኢሳያስ ኣባይቲ ናይ ምፍራስ መደባቱ ሕጂ እውን ይቕጽለሉ ከም ዘሎ ተሓቢሩ። ከም ሓበሬታ ማዕከን ዜና መሰል ብሄራት፣ ብኸበሳ ጀሚሩ ናብ ኩሉ ኩርናዓት ሃገርና ዝቕጽል ዘሎ ምፍራስ ኣባይቲ ሕጂ እውን ቀጺሉ፣ ኣብ ባረንቱ 230 ኣባይቲ ክፈርስ እንከሎ፣ ብ8 ሰነ ከኣ ኣብ ዶኪ ናብያ ናይ ሲቪል ገዛውቲ ፈሪሱ ኣሎ። ነዚ እከይ ተግባራት መላኺ ኢሳያስ ዝፈለጡ ሰብ ኣባይቲ ሃብታማት ገዛውቶም ስለ ዝሸጡን ኣብ መንግስታዊ ስራሕ ተዋፊሮም መሬት ክዕድሉ ዝጸንሑ ምሁራት ድማ ይህደኑ ብምህላዎምን ነቲ መላኺ ጉጅለ ብምርሕራሕ ይሃድሙ ከም ዘለዉ ተጠቒሱ ኣሎ። እዚ ናብ ውድቀት ዘምርሕ ዘሎ ጉጅለ ዘይረብሕ ምኽንያታት ብምቕራብ ካብ ሰብ ሃብቲ ገንዘብ ንምዝማት ዘካይዶ ዘሎ ሕሱር ፕሮፓጋንዳ ምዃኑ ዝገለጸ እቲ ሓበሬታ፣ ነዚ ከኣ ህዝቢ ብሄረ ኩናማ ብትሪ ይቃወሞ ከም ዘሎ ኣፍሊጡ ኣሎ። ሃገራዊ ባይቶ ጀርመን፣ ሕብረት ኤውሮጳ ንመላኺ ኢሳያስ ክህቦ ዝመደቦ ሓገዝ ከይወሃብ ብጽኑዕ ተቓዊሙ። ባይቶ ጀርመን ብ10 ሰነ 2015 ኣብ ዘካየዶ ኣኼባ፣ ሕብረት ኤውሮጳ ንመላኺ ኢሳያስ ክህቦ መዲብዎ ዘሎ ገንዘብ እንተለቒቕዎ፣ እቲ ስርዓት ኣብ ልምዓት ዘይኮነ ኣብ ምጭፍላቕ ዜጋታት ከም ዘውዕሎ ዘጠራጥር ስለ ዘየለ፣ እቲ ተወጢኑ ዘሎ ሓገዝ ከይወሃብ ኣብ መደምደምታ በጺሑ ኣሎ። ዲሞክራሲያዊ ምንቅስቓስ ሓርነት ሳሆ ኤርትራ ከካይዶ ዝጸንሐ ኣኼባ ደምዳሚ መግለጺ ብምውጽኡ ከም ዝተዛዘመ ተገሊጹ። ዲሞክራሲያዊ ምንቅስቓስ ሓርነት ሳሆ ኤርትራ፣ ህዝብታት ኤርትራ ብሰንኪ ጨቋኒ ጉጅለ ኢሳያስ ዝወርዶም ዘሎ መከራ ኣመልኪቱ ብዕቱብ ከም ዝዘተየን ፖለቲካዊ ውሳነታት ከም ዘመሓላለፈን ኣብቲ ዝሰደዶ ሓበሬታ ገሊጹ ኣሎ። እቲ ምንቅስቓስ ኣብ ዘውጽኦ ደምዳሚ መግለጺኡ፣ ዕላማታት ዲሞክራሲያዊ ምንቅስቓስ ሓርነት ሳሆ ኤርትራ ንምዕዋት ኩለንተናዊ ቃልሲ ክካየድ፣ ሓርነታዊ ቃልሲ ህዝብታት ኤርትራ ንምዕዋት ካብቲ ውድብ ዘድሊ ዘበለ ኩሉ ምምላእ፣ ኣብ ሃገራውያን መድረኻት ብትግሃት ምስታፍ፣ ንቕሓትን ሱታፌን ህዝብታት ኤርትራ ኣብ ሓርነታዊ ቃልሲ ኣብ ምምዕባሉ ኩለመዳያዊ ቃልሲ ምክያድ ወዘተ ዝብሉ ፖለቲካዊ ውሳነታት ኣቕሪቡ ኣሎ። እቲ ውድብ ኣብ መወዳእታ፣ እቲ ጉባኤ ዕዉት ኮይኑ ክሓልፍ ዘይሕለል ጻዕሪ ንዝገበሩ ተጋደልትን ኣባላትን፣ ከምኡ ድማ ሓፋሽ ህዝቢ ኣብ ውሽጥን ወጻእን ንዝርከቡ ዜጋታት ኩሎም ምስጋና ኣቕሪቡ እዩ ነቲ ደምዳሚ መግለጺ ብምውጻእ ኣኼብኡ ዝዛዘመ። ሱዳን ቁጠባኣ ንምድንፋዕ ዘርኣየቶ ናይ ምትዕርራይ ፖሊሲ ብባንክ ዓለም ናእዳ ረኺቡ። ሱዳን ትሪቢዩን ከም ዝጸብጸቦ፣ መንግስቲ ሱዳን ድሕሪ ሪፈረንደም ዶብ ሱዳን ምንቁልቋል ከርኢ ጀሚሩ ንዝጸንሐ ቁጠባኣ ንምትዕርራይ ዘውጽኣቶ ፖሊሲ ብዓለማዊ ማዕከን ገንዘብ ተቐባልነት ረኺቡ ኣሎ። እቲ ማዕከን ገንዘብ ነቲ ዝወጸ ፖሊሲ ደገፉ ክህብ ብሚኒስተር ፋይናንስ ሱዳን ባድር ኣልዲን ማሕሙድ ንዝቐረበ ሕቶ ከም ዝተቐበሎ እውን ተፈሊጡ ኣሎ። እቲ ሱዳናዊ ሚኒስትሪ ምስ ልኡኽ እቲ ዓለማዊ ማዕኸን ገንዘብ ተራኺቡ ኣብ ዝገበሮ ዝርርብ፣ ምስ ደቡብ ሱዳን ዝተበጽሑ ስምምዓት ኣብ ተግባር ንምውዓሎም ብወገን ሃገሩ ምሉእ ድልውነት ከም ዘሎ ኣረጋጊጹ። ልኡኽ እቲ ዓለማዊ ማዕከን ብግዲኡ፣ ሱዳን ቁጠባዊ ዕቤት ንምርግጋጽ ተርእዮ ንዘላ ጻዕሪ ብምንኣድ፣ ንምርግጋእ ቁጠባ ኩነታት እታ ሃገር ዘድሊ ደገፍ ከም ዝገብር ገሊጹ ኣሎ። ፕሬዚደንት ግብጺ 165 መንእሰያት እታ ሃገር ብምሕረት ካብ ማእሰርቲ ክፈትሕ ኣዚዙ ኣሎ። ፕሬዚደንት ግብጺ ዓብደል ፈታሕ ኣልሲሲ ብምኽንያት ምጅማር ጾመ ረመዳን ኣመልኪቱ ዕግርግር ብምፍጣር ተኣሲሮም ዝነበሩ 165 መንእሰያት ምሕረት ተዋሂብዎም ካብ ቤት ማእሰርቲ ክፍትሑ ከም ዝኣዘዘ ኣገልግሎት ዜና ግብጺ መና ጸብጺባ ኣላ። ኣማኻሪ እቲ ፕሬዚደንት ኣብ ድሮ ምጅማር ጾመ ረመዳን ንህዝቢ ኣብ ዘስምዖ ቃል፣ እቶም ተኣሲሮም ዝጸንሑ መንእሰያት ካብ ፈላመይቲ መዓልቲ ሮመዳን ጀሚሮም ምስ ስድራ ቤቶም ክጽንበሩ ብፕሬዚደንት ኣልሲሲ መምርሒ ምውራዱ ኣነጺሩ። ዓብደል ፈታሕ ኣልሲሲ ናብ ስልጣን ፕሬዚደንት ምምጽኡ ስዒቡ ብዕግርግር ንዝተሰነየ ሰልፊ ዝእግድ ሕጊ ምውጽኡ ዘዘኻኸረ እቲ ኣገልግሎት ዜና፣ ነዚ ዝወጸ ሕጊ ብምቅዋም እዮም እዞም መንእሰያት ተኣሲሮም ጸኒሖም ድማ ኢሉ ኣሎ። ክቡራት ሰማዕትና፣ ንሎሚ ዘዳለናዮም ሰሙናዊ ፍጻመታት እዚኦም ይመስሉ ነይሮም። ምስ ተረፉ መደባትና ንሓድገኩም። ሰናይ ምክትታል። ኣነ ምሳኺ ክነብር ድሌትኪ ካብ ኮነ፣ ከይዛረብ ሓፊረ፣ ከይገድፎ ኣፍቂረ፣ ፍጥረተይ ኣምሪረ፣ ፍጥረተይ ኣምሪረ፣ ሳባ ሳቢና፣ ሳቡ ሳቢና፣ ኮኪ ኮፊና፣ ሳቡ ሳቢና፣ ምሳኺ ክነብር ድሌትኪ ካብ ኮነ፣ ከይዛረብ ሓፊረ፣ ከይገድፎ ኣፍቂረ፣ ፍጥረተይ ኣምሪረ፣ ፍጥረተይ ኣምሪረ፣ ሳባ ሳቢና፣ ሳቡ ሳቢና፣ ከምዚ ድዩ ውዕልና፣ ሳቢ ሳቢና፣ ምሳኺ ክነብር ድሌትኪ ካብ ኮነ፣ ከይዛረብ ሓፊረ፣ ከይገድፎ ኣፍቂረ፣ ፍጥረተይ ኣምሪረ፣ ፍጥረተይ ኣምሪረ፣ ሳባ ሳቢና፣ ኮኪ ኮኪና፣ ሳቡ ሳቢና፣ ሳቡ ሳቢና። መንእሰይ ኤርትራ ግዳይ ኮይኑ ክሳብ መዓስ? ጉጅለ ህግደፍ ዘውዲ ምልኪ ደፊኦም ባርነታዊ ኣዋጃት ክነድፉ ካብ ዝጅምሩ ኣትሒዙ ክሳብዚ ዘለናዮ ኣሰቃቒ ህላወ፣ መንእሰይ ኤርትራ ከም ግዳይ ቀንዲ ተጠቃዒ ኮይኑ ኣሎ። ኣብ ሃገርና ህዝባዊ ሓላፍነት ዘይስቆሮ ፍጹም ግበታዊ ኣተሓሳስባ ዝዓብለሎ ምሕደራ ዝተኸተለ ስርዓት እዩ ዘሎ። እዚ ስርዓት እዚ ንህዝቢ ዘየርብሑ ዕዮታት ከሰላስል እንከሎ፣ ብኡ መንጽር ድማ ሓፋሽ ህዝቢ ክጉዳእን ክሳቐን ይግደድ። ምኽንያቱ ኣገባብ ኣካይዳ ናይቲ ስርዓት ትርግታ ልቢ ህዝቢ ብዘይምስማዕን ጠለባት ማሕፈዳታቱን ውልቃዊ ዕግበታቱን ስለ ዘቐድም እዩ። ስርዓት ህግደፍ ህዝቢ ኤርትራ ከምቲ ኣይፋል ንባዕዳዊ መግዛእቲ ብምባል ንመሪር ቃልሲ ዝሰገረ፣ ሕጂ እውን ኣንጻር ግበታውን ምልካውን ኣጀንዳታቶም ከይለዓል ብዝብል ስግኣታት ምእዙዝን ተመላኽን ንክኸውን ኣቐዲሞም ሰሪሖምሉ እዮም። ዘይሞራላውን ተንበርካኽን መንእሰይ ንምስራሕ ድማ ኣዋጅ ሃገራዊ ኣገልግሎት፣ ድሒሩ ድማ ኩናት ምስ ኩለን ጎረባብቲ ሃገር ብሓፈሻ፣ ኩናት ኢትዮ ኤርትራ ድማ ብፍላይ ኣከናዊኖም እዮም። ዓሰርተታት ኣሽሓት መንእሰያት ድማ ጸኒቶም እዮም። ብዘይካዚ መንእሰይ ንነዊሕ እዋን ብዘይ ዕረፍቲ ኣብ ድፋዓት ጅሆ ክተሓዝ ተገይሩ እዩ። ጽዑቕን መሪርን ክሳብ ሰባት ዝሞትሉ ተደጋጋሚ ወታደራውን ናይ መሬትን ናይ ባሕርን ታዕሊማት የካይዱን ካብኡ ዝሃደመ ድማ ብዘይ ንሕስያ ይኣስሩን የሳቕዩን ይቐትሉን እዮም። ህግደፋዊ ስልቲ ኣብ ልዕሊ መንእሰይ ኤርትራ እዚ ጥራሕ ኣይኮነን። መንእሰይ ዝበዝሐ ከም ዝውጻዕን ከም ዝግረፍን ብምግባር፣ ገለ ውሑዳት ድማ ኣብ ጃሱስነት ብሽም መርመርቲ ተባሂሎም ኣብ ምቕጥቃጥን ምስርጣይን ብምውፋር ሓድሕዳዊ ቅርሕንቲ ከም ዘጥርዩ ይገብርዎም ኣለዉ። ኣብ ዝተፈላለዩ ቤት ማእሰርትታት ዝሳቐዩ ዝነበሩ እሞ ናብ ጎረባብቲ ሃገራት ዝሃደሙ ብዙሓት መንእሰያት ከም ዝብልዎ፣ ኣብ ዓዲ ኣቤቶ ኣብቲ እንዳ ግፉፋት ዘሎ መርማሪ ክጭክን፣ ኣብቲ እንዳ ኬዝ ዘሎኸ ከመይ ዝኣመሰለ ኣራዊት ይመስለካ? ንእገለ እኮ ንሱ'ዩ ኣሰንኪልዎ። ገለ ነቲ ምሸት ምሸት እናጸውዑ ቀጥቂጦም ኣፍ ደገ ምስ ዝርንዛሕ ደሙ ዝድርብይዎ ዝነበሩ ንሱ እንድዩ ዓይኑ ኣፍሲስዎ እናበሉ ከስተንትኑ፣ ቀጺሎም ድማ ኣብ ምዕጥር ዘለዉ ድማ ኣጋንንቲ እዮም፣ ምስክሕካሖም ክቕጽል እዩ። ኣብ ትራክ ቢ ዘለዉ፣ ኣብ ዓዲ ዃላ ወዘተ እናበሉ ዘሕለፍዎ ስቓይ ከዕልሉ ክትሰምዕ እንከለኻ፣ ስለ ኤርትራን ኤርትራውያንን ይዛረቡ ምህላዎም ትጠራጠር። እዚ ድማ ደይ መደይ ኢልካ መንእሰይ ሓድሕዱ ብቕርሕንትን ጽልእን ተተፋኒኑ፣ ሓሳቡ ተባታቲኑ፣ ስለ ሃገርን ሃገራውነትን ከይውድብን ኣንጻሮም ከይለዓልን ዝተሃንደሰ ሜላ እዩ። ህዝቢ ሰሪሑ ክነብር ዘይክእለሉ ናይ ምቕያድ መስርሕን ቁጠባዊ ገደባትን ኣጽኒዖም ብምሓዝ፣ ህዝቢ ስለ ከብዱ ደኣ እምበር ስለ ለውጢ ዘይሓስብ ሕብረተሰብ ንክኸውን ከይደቀሱ ይሓድሩ። ንሓድሕዱ ዘይተኣማመን፣ ኣሕሊፉ ዝወሃሃብ፣ ናይ ደርቢ ፍልልያት ዝረዓመ፣ ብናይ ኣውራጃዊ ሕማም ዝተጸልወ፣ ብሄራውን ሃይማኖታውን ፍልልያት ዘሰነፎ፣ ትርጉምን መሰልን ሓርነት፣ ትርጉም ዲሞክራሲን ቅዋምን ዘየስተማቕር፣ ዝተባህሎ ጥራይ ዝቕበል ልኡም ህዝቢ ክሰርሑ እውን ነዊሕ ግዜ እዮም ጽዒሮም። ኣብ ገለ ክፋሉ ድማ ተዓዊቶምሉ እዮም። እንሆ ድማ እዚ ስቓይን ውልቃውነትን እንታይ ገደሰኒ ምባልን ፍረ ጻዕሪ ህግደፋውያን ሰብ ግበታ ዕማም እዩ። ውጽኢት ናይዚ ኩሉ ድማ መንእሰይ ኤርትራ ብዓይኒ የብለይ ስኒ የብለይ ከም ውሕጅ ክስደድ ጀሚሩ። ኣብ መንገዲ ስደት ድማ ሰፍ ዘይብል ስቓይን መከራን ኣሕሊፉ፣ ገለ ይመውት፣ ገለ ናብቲ ዝሓለኖ ዓዲ ይኣቱ፣ ገለ ድማ ብዝተፈላለየ ኣገባብ ማለት ገለ ብግብጻውያን ብሱዳናውያን ተታሒዞም ናብ ኤርትራ ይጥረዙ እሞ ዳግማይ ኣብ መንጋጋ ህግደፋውያን ይኣትዉ። ገለ እውን ደሃይ ዘይብሎም ኣብ በረኻታት ይጠፍኡ። እዚ ኩሉ ኣብ ልዕሊ መንእሰይ ኤርትራ ዘጓንፍ ዘሎ ሕሰመ መከራ እምበኣር ጠንቂ ዘይኮነ ሳዕቤን እዩ። ህልቂት መንእሰያትና ጠንቁ ስደት ኣይኮነን። ስደት እቲ ንዕኡ ተኸቲሉ ዝመጽእ ዘሎ ሞትን መግረፍትን ሳዕቤናት ናይቲ ኣብ ኤርትራ ዘሎ ብውሑዳት ዝቑጽሮም ጉጅለ ዝምራሕ ግስሩጥ ግበታዊ ስርዓት እዩ። ኤርትራ ንመንእሰይ ዘይምችእቲ ምድራዊት ሲኦል ክትከውን ዝገበረ እቲ ስርዓት እዩ እምበር፣ ኣብዚ ህሞት እዚ ድማ መንእሰይ ክስደድ ንቡር እዩ። ስለዚ ድማ ኢና ስደት ወረ ስደት፣ ሞትን ወረ ሞትን፣ ስቓይን መከራን ኮታ ዝኹሉ ናይ ጥፍኣት ነጋሪት ሳዕቤን ናይቲ ግበታዊ ምሕደራ ህግደፋውያን ንብል ዘለና። እዚ ስርዓት እዚ ድማ ነዚ ሳዕቤን እዚ ኣብ ልዕሊ መንእሰያትና ዝወርድ ዘሎ ኣደራዕ በብእዋኑ ዝተፈላለየ ትርጉም ክህቦ ጸኒሑ እዩ። ሓንሳብ ኤርትራ ስደተኛታት የብላን፣ ድሒሩ ድማ እቶም ዝኸዱ ዘለዉ ሓተላ ግለት እዮም። ንሳቶም ከይዶምና ንሕና ንጸሪ ደኣ እምበር ኣይንጉዳእን። መራሕቲ ስርዓት ብምኽንያት በዓል ፈንቅል 2014 ኣብ ዘቕረብዎ መደረ ድማ ብኣሜሪካን ኢትዮጵያን ብዝተኣልመ ውዲት መንእሰያትና ናብ ስደት ክውሕዙ ተገዲዶም ኣለዉ። ግን ድማ ነቲ ዘምሃሮም ህዝቢ ክንዲ ዝኽሕስዎ ረጊጾሞ ስለ ዝኸዱ ሰረቕቲ እዮም ክብል ዓቕሊ ጽበታዊ ጸርፊ ምጽራፉ ኩልና ንዝክሮ እዩ። ኣብ ምድረ በዳታት ሲናይ ማእከላይ ባሕርን በብእዋኑ ዘጋጥም ዘሎ ህልቂት ናይ ዘይሕጋውያን ኣፍሪቃውያን ስደተኛታት ብምባል ንዕቀት ዝመልኦ ስያመ ክህቦም ድሕሪ ምጽናሕ፣ ንግዳያት ላምፒዲዮዛ ግን ብዓለም ደረጃ ስለ ዝተዘርበሎም ኤርትራውያን ምዃኖም እውን ስለ ዝተነግረሎም ሬሳታት ይወሃበና ክብል ናይ ይምሰል ሕቶ ከቕርብ ተገዲዱ እዩ። ብኻልእ ኣዘራርባ፣ መንእሰያት ኤርትራ ይስደዱን ኣብ ስደት ይሞቱን ይሳቐዩን ከም ዘለዉ ተኣሚኑ ማለት እዩ። ጠንቂ ስደት ከርተትን ኤርትራውያን እቲ ስርዓትን ኣተሓሳስብኡን ምዃኑ ክእመነልና ንጽበ። በዚ ድማ በቲ ኣብ ጀኔቫ ዝግበር ጽባሕ ናይ ደለይቲ ለውጢ ሰላማዊ ሰልፊ፣ እዚ ናይ መንእሰያት ስቓይን ናይ መንእሰያት ሽግርን ኣብ ኤርትራ ኣጋጢሙ ዘሎ ኩለ መዳዩ ንዓለም ብሓፈሻ፣ ንኹሉ ህዝቢ ዓለም ድማ ብፍላይ፣ ንኹሉ ደጋፊ ህግደፍ ዝኾነ ኤርትራዊ ብሓይሊ ኣሰቂርና ክነስምዖ ጻውዒትና ነቕርብ። ኣብ መደምደምታ፣ ሰልፊ ናህዳ ኤርትራ ነቲ ካብ መላእ ኤውሮጳ ዝተኣከቡ ደለይቲ ለውጢ ኣብ ጀኔቫ፣ ኣዲስ ኣበባን መዓስከራት ስደተኛታትን ዝግበር ሰላማዊ ሰልፊ፣ ኩሉ ኣባል ሰልፍና ኤርትራውን ፈተውቲ ኤርትራን ክሳተፉ እንዳጸውዐት፣ ነቲ ዝግበር ጸረ ገባት ስርዓት ህግደፍ ሰላማዊ ሰልፊ ድማ ብዓወት ክዛዘም ትምኒታ ትገልጽ። ዓወት ንኤርትራውያን ደለይቲ ለውጢ። ሰልፊ ናህዳ ኤርትራ፣ 25 ሰነ 2015። ከምዚ ድዩ ነይሩ ውዕል ክልቴና? ከምዚ ድዩ ነይሩ ውዕል ክልቴና? ከይንታለም ሳቢ ምሒልና፣ ከይንታለም ሳቡ ምሒልና፣ ኣይንኽእሎን ናብራ ተፋላሊና፣ ኣይንኽእሎን ናብራ ተፋላሊና። ሕሰበሉ ዳ ሳቢና፣ ሕሰበሉ ዳ ሳቢና፣ ሳቡ ሳቢና፣ ሳቢ ሳቢና። ከምዚ ድዩ ነይሩ ውዕል ክልቴና? ከምዚ ድዩ ነይሩ ውዕል ክልቴና? ከይንታለም ሳቡ ምሒልና፣ ከይንታለም ሳቢ ምሒልና፣ ኣይንኽእሎን ናብራ ተፋላሊና፣ ኣይንኽእሎን ናብራ ተፋላሊና። ሕሰበሉ ዳ ሳቢና፣ ሕሰበሉ ዳ ሳቢና፣ ሳቡ ሳቢና፣ ሳቢ ሳቢና። ኣነ፣ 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 ኣነ ምሳኺ ክነብር ድሌትኪ ካብ ኮነ ከይዛረብ። ኣፍቂደ ከይገድፎ ኣፍቂደ ፍጥረተይ ኣምሪደ ፍጥረተይ ኣምሪደ ሳባ ሳቢነ ሳቡ ሳቢነ ሳቢ ሳቢነ ሳቡ ሳቢነ ሳቢ ሳቢነ ሳቡ ሳቢነ ሳባ ሳቢነ ሳቡ ሳቢነ። Thank you. ስርዓት ህግደፍ ብምውጋድ ድሕነት ህዝብን ሃገርን ኤርትራ ነረጋግጽ። ህዝብና ኣብ ትሕቲ ስማዊ ሃገራዊ ናጽነት ብሕሱም ምልክን ጭቆናን ናይ ስርዓት ህግደፍ ከሕልፎ ዝጸንሐን ዘሎን ኩለመዳያዊ ሓሳረ መከራ ጸብጺብካ ዝውዳእ ኣይኮነን። ኣሕጺርካ ንምጥቃስ ዝኣክል ግን፣ ህዝብና ከም ህዝቢ ሰብኣውን ዲሞክራስያዊ መሰላት ተሓሪሙ፣ ኣብ ኢኮኖሚያዊ መዳይ ኣልሚዑ ከይጥቀም፣ ንልምዓት ዝሕግዝ ፖለቲካዊ ሰላማዊ ኩነታትን ናይ ልምዓት ስትራተጂን ቦኺሩን ዕድል ስኢኑን፣ ብስእነት፣ ድኽነትን ዝተፈላለዩ ሕማማትን ይሳቐ ኣሎ። ፍትሕን ርትዕን ረኺቡ ርሁው ህይወት ከይመርሕ፣ ብፈላላይ ሜላ ምሕደራን ዝተፈላለዩ መልክዓት ብልሽውና መሓውራት ናይቲ ኣዕናዊ ስርዓት እናተሳቐየ፣ ኣብ ኣዝዩ ከቢድ ናይ ከበባን ጭቆናን ስእነትን ስደትን ኩነታት ይርከብ ኣሎ። ኣፍራይ ሓይሊ ሰቡ፣ መንእሰያትን ብዕድመ ዝደፍኡ ሽማግለታትን በብዓቕሞም ስድራ ቤታቶም ኣብ ምሕጋዝ፣ ምምራሕን ምምሕዳርን ተረኦምን ሓላፍነቱን ከይጻወቱ፣ ብስም ሃገራዊ ኣገልግሎትን ሃገራዊ ልምዓትን ዝተመኽነየ ኣዕናዊ መደባት ናይቲ ጨቋኒ ጉጅለ ናብ ዘበናዊ ጊሎት ተለዊጦም፣ ኣገልገልቲ ናይቶም መንግስታዊ ስልጣን ብሓይሊ ዝጨበጡ ሰበ ስልጣናትን መራሕቲ ናይ ዝተፈላለዩ መንግስታዊ መሓውራትን ኮይኖም፣ ናይ ግዜ ገደብን ክፍሊት ዋጋ ጻዕርን ብዘየብሉ ይብዝበዙ ኣለዉ። ከም ውጽኢት ናይዚ ተርእዮ እዚ ድማ፣ ኤርትራውያን ስድራ ቤታት ክጽገማን ክፈርሳን ይግደዳ ኣለዋ። ዋሕዚ ስደት ድማ ኣብ ታሪኽ ህዝብና ተራእዩ ብዘይፈልጥ ማዕቢሉ፣ በሪኹ፣ ብኣዝዩ ኣሰካፊ ኩነታት ይቕጽል ኣሎ። እዚ ኣብ ህዝብና ዝረአ ዘሎ ፖለቲካዊ ጭቆና፣ ቁጠባዊ ምዝመዛን ድኽነትን፣ ምምሕዳራዊ ኣድልዎን፣ ማሕበራዊ ጸገማትን ዓጸቦን ወዘተ ዝፈጠሮም ኣሉታዊ ኣንፈቱን ናበይ ከምርሕን እንታይ ከስዕብን ይኽእል ዝብል ግዜ ዝህቦ ሕቶ ኣልዒልና ምስ እንመዝን፣ ናይ ህዝብናን ሃገርናን ህልውናናን ብሓድነት ቀሲኑ ናይ ምቕጻል ዕድል ዘጽብብን ዝፈታተንን እዩ። ምስቲ ኣብቲ ጨቋኒ መንግስቲ ዝረአ ዘሎ ኩለመዳያዊ ናይ ምድኻምን ውድቀትን ምልክታትን ተለኻኺምካ ናይ ምጥፋእ ብሕታዊ ኣሉታዊ ምርጭኡን ተደሚሩ ክምዘን እንከሎ፣ ብቓልሲ መግትኢ ክንረኽበሉ እንተዘይበቒዕና፣ ንድለዮ ኣይንድለዮ፣ ሃገርና ናብ ዝፈሸለት ሃገር ክትሳጣሕ ከም እትኽእል ዘመላኽት እዩ ጥራሕ ዘይኮነስ፣ ህዝብናን ሃገርናን ናይ ውድቀትን ምብትታንን ሓደጋ ከጋጥሞም ከም ዝኽእል ምግማቱ እውን ዘጸግም ኣይኮነን። ስለ ዝኾነ፣ ኣብዚ ግዜ እዚ ክነልዕሎ ዘለና ህጹጽ ሕቶ፣ ህዝብናን ሃገርናን በዚ ዝኸድዎ ዘለዉ ኩለመዳያዊ ጽጉምን ሓደገኛን ኩነታት እንተቐጺሎም እንታይ ክገጥሞም ይኽእል ዝብል ሕቶ ዘይኮነስ፣ ነዚ ኣብ ህዝብናን ሃገርናን ዝረአ ዘሎ ናይ ምንቁልቋልን ውድቀትን ኣሰካፊ ምልክትን ኣንፈትን ብኸመይ ንቃለሶን ዓጺፍና ናብ መንገዲ ራህዋ፣ ድሕነትን ውሑስ ቀጻልነትን ናይ ህዝብናን ሃገርናን ንምቅንዑ ንሰርሕ ዝብል ናይ ህዝብን ሃገርን ሓልዮትን ተቖርቋርነትን ማእከል ዝገበረ ሕቶ ብምልዓል ንቃለስ እዩ። ነዚ ህዝብን ሃገርን ናይ ምድሓን ቅዱስ ዕላማ ግብራዊ ምግባር ዝከኣል ድማ፣ ኩሉ ብጉዳይ ህዝቡን ሃገሩን ዝግደስን ዝቑርቆርን ተቓላሳይ፣ ጠንቂ ናይዚ ኣብ ህዝብናን ሃገርናን ዝረአ ዘሎ ኩለመዳያዊ ሕሰመ መከራን ሓደግኡን ኣሰካፊ ኣሉታዊ ኣንፈቱን መንግስቲ ህግደፍ ምዃኑ ንዕኡ ብምውጋድ፣ ናይ ህዝብናን ሃገርናን ኩለመዳያዊ ጸገማትን ዘንጸላልዎም ዘሎ ኣሉታዊ ኣንፈትን ብቓልሲ ክውገድ ከም ዝከኣል ብምእማን፣ በብዝዓቕሙ ህዝብን ሃገርን ናይ ምድሓን ግቡእን ተርኡን ክጻወት ምስ ዝበቅዕ እዩ። ስለ ዝኾነ፣ ኣብ መስርዕ ደንበ ተቓውሞና ብምዕሳል ዲሞክራሲያዊ ለውጢ ንምርግጋጽ ኣብ ምቅላስ ዝርከብ ዘሎ ሓይልታትና ዓቕሙን ትሕዝትኡን ኣወሃሂዱ፣ ኣዋዲዱን ተኣማሚኑን ተደጋጊፉን ክቃለስ መተካእታ ዘይብሉ ናይ ቃልሲ መማረጺ እዩ ዝኸውን ዘሎ። ስለ ዝኾነ፣ ዝተወሃሃደ ዓቕሚ ወኒንና ክንቃለስ ክንክእል ድማ፣ ነፍሲ ወከፍ ተቓላሳይ ናይ ነፍሲ ወከፍ ሓይሊ ፍሉይ ናይ ርሑቕ እምነት ዕላማ እንታይ እዩ ብዘየገድስ፣ ብዲሞክራሲያዊ ኣገባብ ክመሓደርን ክስርሓሉን እናተገብረ፣ በቲ ንጸረ ሰላምን ዲሞክራስን መንግስቲ ህግደፍ ከም ስርዓት ንምውጋድ ዘኽእል ሓበራዊ ዕላማ፣ እምነትን ስምምዕን ማእከል ገይሩ ክቃለስን ግቡኡ ከበርክትን ከም ዘለዎ ብእምነትን ተግባርን ክስርሓሉ ይግባእ። ብተወሳኺ፣ ዝኾነ ሓይሊ ወይ ውድብ ድሕነት ህዝብን ሃገርን ከይተረጋገጸ ዝዕወት ዕላማ ይኹን ዝጭበጥ ፖለቲካዊ ስልጣን ከም ዘየለ ፈሊጡ፣ ድሕነት ህዝብን ሃገርን ንምርግጋጽ ቀዳምነት ሂቡ ክቃለስ፣ ካብ ናይ ውልቃውን ጉጅላውን ዕማማትን ጠቕምን ምቕዳም ክድሕንን፣ ጉድለታት ናይ ደንበ ተቓውሞና ኣብ ምእራም ኣወንታዊ ተርኡ ክጻወትን ይህልዎ። ምኽንያቱ፣ ናይ ህዝብናን ሃገርናን ኩለመዳያዊ ሕሰምን ጸገማትን ናይ ምንቁልቋል ኣንፈትን ብዝያዳ ክረኣን ከሎ ጌና መግትኢ ክስእንን ኣብ ምግባር፣ ናይ ተቓወምቲ ሓይልታትና ድኽመታትን ጸገማትን ዘይምውህሃድን ውድዕነቱ ነዳዲ ብምውሳኽ ዕድመ ዲክታቶርያዊ ስርዓት ህግደፍ ኣብ ምልቃብ ርኡይ ዕድል የበርክት ስለ ዘሎ። ስለ ዝኾነ እምበኣር፣ ድኽመታትናን ጸገማትናን ንምፍታሕ እናተቓለስና፣ ኩሉ ተቓዋማይ ሃገራዊ ዓቕምታትና ኣወሃሂድና፣ ኣብ ልዕሊ ናይ ሓባር ጸላኢና ክዓርፍ ዘለዎ ናይ ቃልሲ ውቅዒት ኣሐይልና፣ ስርዓት ህግደፍ ብምውጋድ፣ ድሕነት ህዝብናን ሃገርናን ነረጋግጸሉ እዋንን ዕድልን ሕጂ ስለ ዝኾነ፣ ተወሃሂድናን ተኣማሚንናን ንቃለስ። እዚ ድምጺ ሰልፊ ናህዳ ኤርትራ እዩ። መልክዓ ማሪኹኒ፣ ጠባያ መሲጡኒ፣ ኣፍቂረያ። ሓሜት ሰብ ሰሚዓ ንስኽታ ክትጨንቐያ። ባህሪኡ ብዙሕ እዩ ናይ ወዲ ሰብ ነገር ገሪሙኒ። ኣነ እንዳፍቀርክዋስ ኣጉልቲ ካብኣ ፈልየኒ። ናይ ተፈጥሮ ጸጋዩ ብፈጣሪ ዝመጸ እምበር መይኑ ሞሎ ዘርኡ ዝመረጸ። ወይ ኣሃ፣ ኣሃ። ትሕቲ ሽፋን ረቂቕ ባህላዊ ነጸላ እትርከብ ብጠባይ መሰታ ዘይብላ ዘምሕረላይ ዘመናዊ ምስላ ዘውቲራ መልክዐኛይ እያ መን ክወዳደራ። ሓደ ኣካል ሓደ መንፈስ ጽቡቕ ዘለና መን ይረብሕ እተፈላለና። ገርሂ ልብኺ ሕሰብ ናይ ሰብ ከይቅይራ ከም ቀደምኪ ኩንለይ ሓደራ ሓደራ እያ። እስኪ ብዝፈትዎም፣ እስኪ ብዘፍቅሮም ክግምቶ፣ ፈላላይ ልምዲ ብናይ ፍቕሪ ዋልታ መክቶ፣ ኣውራጃ ብዘርኢ ወይ ባህላዊ ፍልልይ ናይ እምነት ኣይክኣታንን እዩ እንካብ ንጹህ ፍቕሪ ካብ ሕውነት። ናይ ተፈጥሮ ጸጋዩ ብፈጣሪ ዝመጸ እምበር መን እሞ ኣሎ ዘርኡ ዝመረጸ። ወይ ኣሃይ፣ ኣሃይ። ህግደፍ ናይ ዓበይትን ሃብታማትን መንግስታት ሕቡእ ኣገልጋሊ ወይስ ምስ ዓበይቲ ሃገራት ምጽላእ ዘሐብኖ ስርዓት? ኣብ ትግርኛ ዕድመ ዝሃቦ ብዙሕ ይሰምዕ ብዙሕ ይርኢ ዝበሃል ብሂል ኣሎ። ብሓቂ ኸኣ ዕድመ ረኺብካ ነታ መዓልቲ ብመዓልቲ፣ ነታ ወርሒ ብወርሒ፣ ነታ ዓመት ድማ ብዓመት እናወሰኸ ኣብ ትኸደሉ ግዜ ብዙሕ ዘይሓሰብካዮን ዘይተጸበኻዮን ነገራት ትርእን ትሰምዕን። ወይ ምንባር ጥዑም ድማ ትብል። ኩሉ ንምርኣይ ምቕናይ ዝተባህለ እውን እኮ ካብ ባዶ ተበጊሱ ኣይኮነን። ዘሐጉስ፣ ዘሐብን፣ ዘሕዝን፣ ዘፍርህ ክስተታት ስለ ዘጋጥም እዩ። ጥዑይ ኣእምሮ ዘለዎ ወዲ ሰብ ንነብሱ፣ ንናይ ቀረባ ቤተሰቡ፣ ንህዝቡ፣ ንኸባቢኡ፣ ኢሉ እውን ብደረጃ ዓለም ዘሐጉስ፣ ዘሐብን ስራሕ ክሰርሕ ወይ ክርእን ክሰምዕን ከም ዝምነ ዘካትዕ ኣይኮነን። ዓለምና ግን ከም ናይ ብዙሓት ፍጥረታት፣ ባህርታት፣ ጠባያት፣ ባህልታት ሓቒፋ ዝሓዘት መጠን፣ ጎና ጎኒ ናይቲ ትምነዮ ዘሐጉስ፣ ዘሐብን ተርእዮ፣ ዘሕዝንን ዘሕፍርን ነገራት ክትዕዘብ ትቕስበካ እያ። ክቡራት ሰማዕቲ፣ እዚ መደብ ነገራዊ ዓቕምታት ሓጺሩካ ኣብ ትሕቲ ካልኦት ተቖጺርካ፣ ጉልበትካ፣ ፍልጠትካ ሂብካ መሰጋገሪ ህይወት ዝኸውን ምንጪ እቶታት ክትረክብ እንተሰራሕካ ክተባባዕ ዘለዎ ቅኑዕ ሓሳብ ደኣ እምበር ዘሕፍር ኣይኮነን። ዓቕምኻ ፈሊጥካ ምኻድን ምንባርን ብስለት እዩ። ብውልቀ ሰብ ደረጃ ምሉእ ጥዕናን ምንጪ ኣታዊ ዝኸውንን ዕድላት እናሃለወካ፣ ብኾፍካ ካልኦት ብዝደኸምሉ ዝረሃጽካሉ ተደሪርካ ክትሓድር ኢልካ እውን ክትህብትም ዝደፍእ ባህርን ሕልናን ምስ ዝህልወካ ግን ብዘይካ ብደውካ ሞት ካልእ ክበሃል ዝከኣል ኣይመስለንን። እዚ ከምዚ ዓይነት ውልቀ ሰባዊ ባህርያት ግን ክእረም ዘለዎ እኳ እንተኾነ ብደረጃ ህዝብን ሃገርን ከቢድ ሓደጋ ናይ ምምጻእ ዓቕሚ የብሉን። ተጸባይነት ብደረጃ ሃገር እመርሕ ኣለኹ ዝብል መንግስቲ ልዕሊ ኩሉ ምንጪ ናይቲ ሃብቲ ዝኾነ ፍልጠት፣ ጉልበት፣ ጻዕራም ባህሊ ዘለዎ ህዝቢ ዝሃብካዮ ዝቕበል መሬትን ኩነታት ኣየርን እናሃለዎ ንኻልኦት እንተዘየገልገልኩ፣ እንተዘይተለኣኣኽኩ፣ ተጸጊዐ፣ ተዓሲበ ብዝረኽቦ ኣታውን እቶም ለኣኽቲ ብዝገበሩለይ ፖለቲካውን ዲፕሎማስያውን ደገፍ እየ ስልጣነይ ዘውሕስ፣ ረብሓታተይ ዘረጋግጽ ዝብል ብሓሳብ ደረጃ ጥራሕ ዘይኮነስ ብተግባር ክሰርሓሉ ምስ ትርኢ ዘደንጹ እዩ። ሓያል ንኽትመስል መባእስቲ ርእሰ ሓያላን ጎይቶትካ ኮንካ ክትቀርብ ምፍታን ከኣ ዝገደደ ናይ ሕፍረት ሕፍረት እዩ። ኣብ ዕድመና ብፍላይ ኣብ ኣህጉር ኣፍሪቃ ብቐጥታን ብተዘዋዋርን ኣብ ትሕቲ ምሕረት ርእሰ ሓያላን ዝነብሩ፣ ንህዝቦም ዘፍርሑ፣ ካብ ጎይቶቶም ዝፈርሁ፣ ናቶም ፖለቲካዊ መስመር፣ ህዝባውን ሃገራውን ልኡላዊ ክብርን ዘይብሎም ጽግዕተኛ መንግስታት ምርኣይ ሎሚ ሎሚ እኳ እናሃሰሰ ይኸይድ እንተሃለወ ግን ከኣ ሓድሽ ኣይኮነን። ጽግዕተኛ ምዃን፣ ተንበርካኺ ምዃን ኣዝዩ ሕማቕ፣ ብፍቓድካ ሰብኣዊ ሓርነትካ ደምሲስካ ባርነት ምቕባል እዩ። ይኹን እምበር ከም ተርእዮ ግን ዝጸንሐ እዩ። ተቓሊስካ ድማ ዝቕየር እዩ። ካብ ኩሉ ዝኸፍአ ተራእዩ እውን ዘይፈልጥ ክስተት ግን ድኹም ክነስኻ ሓያል ክትመስል መባእስተይ ሰብ ነገረይቲ ዓበይቲ መንግስታት እዮም። መባእስተይ ሰብ ነገረይ ዓበይቲ መንግስታት እዮም። ርእሰ ሓያላን እዮም። ማሕበረሰብ ዓለም ብምሉኡ እዩ ኢልካ ብመደብ ክትሕሱ፣ ነቲ ጨፍሊቕካ ዝሓዝካዮ ህዝቢ ነዚ ኣመንጊካ ክተስትዮ ዝግበር ፈተነ እንከጋጥመካ እዩ። ንህዝቢ ኤርትራ ዝበሃሎ ዘሎ ኸኣ ከምኡ እዩ። መንግስታት ብጠቕሚ፣ ብዶብ፣ ብስነ ሓሳብ ይሰሓሓቡ፣ ክሳብ እውን ኣብ ዲቕ ዝበለ ደማዊ ኲናት ይኣትዉ እዮም። በዚ ድማ ብደረጃ እቲ ኣብ ኲናት ዘእተዎም መበገሲ ነጥቢ ዝዕቀን መሰረታዊ ድዩ ዘይመሰረታዊ ጽልኢ ይፈጥሩ እዮም። እዚ ሓድሽ ኣይኮነን። ኣብ ናይ ሎሚ ኤርትራ ብስማዊ መንግስቲ ህግደፍ ንዕዘቦ ዘለና ግን ምኽንያታዊ ጽልኢ ዘይኮነስ ጽልኢ ብሕርያ እዩ። ድኹም ክነሱ ሓያል ክመስል፣ መባእስተይ ወይ መጻልእተይ ኣሜሪካን ውድብ ሕቡራት ሃገራትን እዮም። ረኣዩለይ፣ ስምዑለይ ኢሉ ክጀሃር ምስማዕ እዩ። ቅድም ክብል፣ ማለት ኣብ መጀመርያ 90ታት፣ ንሕና ፍሉያት ስለ ዝኾንና፣ ኩሉ ዝረኣየና፣ ናጽነትና ብቓልሲ ዘምጻእና ህዝብን መንግስትን ስለ ዝኾንና፣ ካብ ሃገራት ኣፍሪቃ ቃል ብቓሉ፣ ካብዞም ጉግ ማንጉግ መራሕትን መንግስታትን ኣፍሪቃ እንወስዶ ኣወንታዊ ተመኩሮ የለን። ነቲ ነናቶም ኣቐዲምና ሰጊርናዮ ኢና። ሃገርና ብቁጠባዊ ምዕባለ ማዕረ ኣብ ርሑቕ ምብራቕ ኤዥያ ትርከብ ሃገረ ሲንጋፖር ክንሰርዓ ኢና ኢሉ ክጀሃር ንሰምዕ ነይርና። ሎሚኸ እቲ ዝቐደመ መብጽዓን ጃህራን ኩሉ ከም ግመ ኣብ ዝበነነሉ፣ ቁጠባዊ ምንጪ ኣብ ምብጽጻሕን ዘይሕጋዊ ተግባራትን ኣብ ዝተሰረተሉ፣ ናይ ጽግዕተኛታት ጽግዕተኛ ኣብ ዝኾነሉን መድረኽ፣ ጸላእተይ ናይ ዓለም ርእሰ ሓያላን እዮም ምባሉን ነዚ ድማ ብኹርዓት ዝገልጾ ምዃኑን እዩ። እዚ ነውራም ጉጅለን ልኩማት መዳመቕቲ ፕሮፓጋንድኡን ባድመ ከይተረከብኩ ሰላም ዶ፣ ልምዓት ዶ፣ ዲሞክራሲ ዶ፣ ምርጫ ዶ ዝበሃል ቋንቋ ኣይተስምዑኒ። ቅድሚ ኩሉ ልእላውነት መሬት ይከበር። ብርግጽ መሬትና ብወያነ እዩ ተታሒዙ ዘሎ። ወያነ ግን መዘናና ኣይኮነን። መባእስቲ ህግደፍ ክኸውን ኣይበቅዕን እዩ። ዓቕሚ የብሉን። ድኹም እዩ። ቀንዲ መሬትና ከይንርከብን ሒዞምና ዘለዉ ጸላእትና ኣሜሪካን መጋበሪኣ ዝኾነ ውድብ ሕቡራት ሃገራትን እዮም ዝብሉ ግልቡጥ ስነ ሞጎት ብሕርያ ብምርጫ እዚኦም እዮም ጸላእተይ ፍለጡለይ ምባል እዩ። እሞኸ ዝኸበርኩም ሰማዕቲ፣ እዝስ ኣይገርምን? ከም ኤርትራዊኸ ኣየሕፍርን ዶ? ጽልእን ጸላእትን ካብ መዓስ እዩ ብምርጫ ኮይኑ? ምስ ሓያል ተጻሊእካ ክብረት ክርከብከ ኣበይ ዝተራእየ ተመኩሮ እዩ? ንምዃኑ እዚ ንኤርትራ ዝመርሕ ዘሎ መንግስታዊ ጉጅለ ብፖለቲካዊ ባህሪኡን ግብራዊ ንጥፈታቱን ናይ ርእሰ ሓያላንን ሃብታማትን ሕቡእ እሙን ተለኣኣኺ ኣገልጋሊ ወይስ ምስ ርእሰ ሓያላን ምጽላእ ዘሐብኖ ናይ ድኹማት ድኹም ስርዓት ዶ ዋላስ ንኽልቲኡ ዘማልእ እዩ? እዚ ኣካይዳ እዚ ንህዝቢ ኣብ ቅድሚ ማሕበረሰብ ዓለም ርእሲ ዘድንንን ስለ ዝኾነ፣ ኩሉ ግዱስ ብሓፈሻ፣ ፖለቲከኛታትን ጸሓፍትን ከኣ ብፍላይ ዝያዳ ትኹረት እንተዝገብሩሉን ብሓሳብ እንተትምክትዎን ጽቡቕ ምኾነ እብል። ብዝኾነ፣ ከምቲ ዝተባህለ፣ ሳላ ፈጣሪ ዕድመ ሂቡና ዝቐነና ሓያል ክመስል ብሕርያ ጸላእ መንግስቲ ኣብ ኤርትራ ንምርኣይ በቒዕና። ኣስፊሕና ንዛረበሉ ዕድመን ጥዕናን ድማ ይሃበና። መልክዓ ማሪኹኒ፣ ጠባያ መሲጡኒ፣ ቂረያ ሕሜት ሰብ ሰሚዓ ንስኽታ ኣኽጨለያ። ባህሪኡ ብዙሕ እዩ ናይ ወዲ ሰብ ነገር ይሙኒ። ኣነ እንዳፍቀርክዋስ ኣጉልጢሑ ካብኣ ፈልየኒ። ናይ ተፈጥሮ ጸጋዩ ብፈጣሪ ዝመጸ እምበር መይኑ ሞሎ ዘርኡ ዝመረጸ። ወይ ትሕቲ ሽፋን ረቂቕ ባህላዊ ነጸላ እትርከብ ብጠባይ መሰታ ዘይብላ ዘምህረላይ ዘመናዊ ምስላ ዘውቲራ መልክዐኛይ ያምን ክወዳደራ ሓደ ኣካል ሓደ መንፈስ ጽቡቕ ዘለና መን ይረብሕ እንተፈላለና ገርሂ ልብኺ ሕሰብ ናይ ሰብ ከይቅይራ ከም ቀደምኪ ኩንለይ ሓደራ ሓደራ እያ። እስኪ ብዝፈትዎም፣ እስኪ ብዘፍቅሮም ግምቶ፣ ፈላላይ ልምዲ ብናይ ፍቕሪ ዋልታ ምክቶ፣ ኣውራጃ ብዘርኢ ወይ ባህላዊ ፍልልይ ናይ እምነት ኣይከኣታንን እዩ እንካብ ንጹህ ፍቕሪ ካብ ሕውነት ናይ ተፈጥሮ ጸጋዩ ብፈጣሪ ዝመጸ እምበር መን እሞ ኣሎ ዘርኡ ዝመረጸ። ወይ ከኽብር በታ ሓደ እያ መን ክወዳደራ። ሓደ ኣካል ሓደ መንፈስ ጽቡቕ ዘለና መን ይረብሕ እንተፈላለና። ገርሂ ልብኺ ሕሰብ ናይ ሰብ ከይቅይራ ከም ቀደምኪ ኩንለይ ሓደራ ሓደራ እያ። እስኪ ብዝፈትዎም እስኪ ብዘፍቅሮም ክግምቶ ፈላላይ ልምዲ ብናይ ፍቕሪ ዋልታ ምክቶ ኣውራጃ ብዘርኢ ወይ ባህላዊ ፍልሊ ናይ እምነት ኣይከኣታንን እዩ እንካብ ንጹህ ፍቕሪ ካብ ሕውነት ናይ ተፈጥሮ ጸጋዩ ብፈጣሪ ዝመጸ እምበር መን እሞ ኣሎ ዘርኡ ዝመረጸ። ወይ ኣይ በታ ሓደ ናይ ወገነይ ባህሊ ከኽብር በታ ሓደ ዘይከኣል ፍቕራ ክጽውር ርሑ ናይ ልበይ ኣብ ፍቕራ ኣጥሒላቶ ንሳ ብዘይ በኣይ ካብ ባሕሪ ከም ዝወፅእ ዓሳ ሓደ ኣካል ሓደ መንፈስ ጽቡቕ ከለና መን ይረብሕ እንተተፈላለና። ገርሂ ልብኺ ሕሰብ ናይ ሰብ ከይቅይራ ከም ቀደምኪ ኩንለይ ሓደራ ሓደራ ከም ቀደምና ክንከውን ሓደራ ሓደራ ክንፋቐር ሓደራ ሓደራ ምሳይ ኩኒ ሓደራ ሓደራ ተስፋ ኩንኒ ሓደራ ሓደራ ከም ቀደምና ንፋቐር ሓደራ ሓደራ ተስፋ ኩንኒ ሓደራ ሓደራ ከም ቀደምና ንፋቐር ሓደራ ሓደራ ምሳይ ኩኒ ሓደራ ሓደራ ተስፋ ኩንኒ ሓደራ ሓደራ እዋይ ይእለ ኣየ ነረከነይ እዋይ ነረከነይ ኣየ ነረከነይ እዋይ ነረለለ ኣየ ነረነነይ እዋይ ነረለለ ኣየ ነረነነይ እዋይ ነረለለ ኣየ ነረነነይ። ሰብ ሓደራ እንዲና። እህህታን ሕርቅማንን መረርቲ ስቅያት፣ ተንኮል ሽርሕታት ባዕዳውያን እካያት፣ ድቕድቕ ጸላም ምድራዊ ገሃነም፣ ሓሊፍናዮ እንዲና ከፊልና ብሉጽ ደም። እስከ ንዘክሮ ኣብቲ ናይ ቃልሲ መድረኽ፣ ናይ ራእይ ጥምጥም፣ ሓደ ድሕሪ ሓደ ንሞት ክቀዳደም፣ ሓንቲ ነይራ ማህሌትና ናጽነት ንደግም፣ ሓንቲ ነይራ ሕብርና ኤርትራውነት ነርዕም፣ ሓንቲ ጭርሖና ዓወት እትቕድም። እሞ ደኣ፣ እሞ ደኣ እዛ ትልምና ናይ መከራ ሕልፈት፣ ትስሕግ ነይራ እንዶ ንሎሚ መወልደት። ኣየወ እዛ ሎሚ ባይታ ስደት፣ ባይታ ምፍልላይ፣ ባይታ ጓሓላሉ፣ ባይታ ምግኑዛይ፣ ሜዳ በለጽ ናይ ባርነት ድጉብ፣ እዋን ምልኪ ናብ ጥፍኣት ዝለግብ። ወጽዓና ወጽዓ ወሊዱ፣ ራህዋ ሓሊኑ ሕሰም ተጋሂዱ። ጸርጊ ብርሃን ኣማዕድዩ ግን ጸላም ተጋሪዱ። ሕሉፍና ሕልፈት ከየውሓሰ፣ ምረትና ጥዑም ከይቀመሰ፣ ዋሕዚ ረሃጽና ፍትሒ ከየፍሰሰ። ጠለቡና ሰብ ውዕል ፈሰስ፣ ትጭወደልና እታ መርዓት ጉንበት፣ ናይ ሓፋሽ ክነሳ ብሒደት ትግበት። ወዲ ቤት ክስየጥ መን ኢልዎ? ማህጸን ኣዲኡ ክረግሕ መን ከገሚትዎ? እሞ ረሲኣ ሕልሙ እናመቀረ፣ ኣጀንድኡ ጋህዲ እናገበረ፣ ራኢታትና ብሕልሚ ኸበርዕን፣ መሰል ኣልቦ ክሳድና ኸድንን ክሳብ መዓስ? ሰብ ሓደራ እንዲና፣ ጸወርቲ ረዚን ቃል፣ ለበዋ ሰኒቕና ናይ ሰማእታት ደወል። ስውኣትና በበይኑ እዋን ኣብ በበይኑ ቦታ፣ ገሊኦም ኣብ ሮባ፣ ገሊኦም ኣብ ኩርባ፣ ክሓልፉ እንከለዉ ንሓንቲ ዕላማ፣ ዛራ ደሞም ተልእኾ ነይርዎ፣ ዓጽሞም ብርዒ ኮይኑ ዝጸሓፎ ኣሎ። እሞ ነንብቦ ቃላቶም ርዝነት ኣለዎ፣ ሓረጋቶም ሚስጥር ኣለዎ። ነስተውዕሎም እሞ ነዚ ደመ ቅብኣ ጥቕሶም፣ ነዛምዶ ድማ ምስ ናይ ሎሚ ሕሰም። ፍጹም ኣይቃዶን እዩ ሕድሮምን ድሕሪዮምን። ሓድሕድ ዘይሳነ ቃሎምን ህላዌናን። ሓፋሽ ዝሞተሉ ሓፋሽ ክነብረሉ፣ ኣምሳያ ህይወቶም ራህዋ ክስስነሉ ደኣ እምበር፣ ኣይተሰውኡን ንውልቀ ሰባት፣ ኣይተሰውኡን ንግጅለ መዓት፣ ኣይተሰውኡን ንህዝቢ ክሰራጠ፣ ክስደድ ክጠሚ ዕርቃኑ እናወፀ። ኣይተሰውኡን ነዚ ዘለናዮ ትርጉም መስዋእቶም መዓስ ስሒትናዮ። ሰብ ሕድሪ እንዲና፣ ሰብ ከቢድ ጾር፣ ሰብ ለበዋ ክንዲ ሩሕና እኳ ዝምስክር። እሞ ነዚ ሕድሪ ካብ ምጻሩ ምትግባሩ፣ ካብ ምትግባሩ ዘልኣለም ምጥዋሩ። ደም ሕድሪ ተርጉሙ ንመዓስ ጥራይ ኢሉ፣ ማዕበል እኮ ኣለዎ እዩ ዘየዳሉ። ህይወት ዝተገዘመ ዕላማ ክጥምዘዝ፣ ዕሸላት ዝተኸፍሎ ታሪኽ እንክብርዝ። ሰብ ሕድሪ እንዲና፣ ንግበታ ከመይ ኢልና ንምእዘዝ፣ ንባርነት ከመይ ኢልና ንእዘዝ? ኣይ ከምኡን ኢኻ እምበር። ሕድሪ ስውኣትና ኣብዚ ወረቐት እዚ ስቕታ እንተመረጽና፣ ሰብ ሕድሪ ክነስና ካብ በላዕቲ ሕድሪ መን የውሕሰና? ዛራ ደምና መሬት ዘጠልቀየ፣ ስጋ ዓጽምና ሓመድ ዘሰልከየ፣ ኣብቲ ውራይ ሃገር ሓበራዊ ድልየት መን ነይሩ ዝጽበ ንኣያት? መን ነይሩ ዝፈርሕ ንኽቡር ሞት? መን ከ ነይሩ ብሓበን ዘይንየት? ፍትሒ እናዘመረ ናብ ረመጽ ዘይእንፈት መን ነይሩ? ውዕለት ስዉእ፣ ውዕለ ቁኑዕ ትልሚ፣ ውዕለታ ዋዕሮ፣ መዋጽኦ ስልሚ። ዘንጊዕናዮ ዲና ረሲዕናዮ ወይስ ዋንነት ጎሲናዮ? እታ ቃሎም ኣብ ልብና ወጅሂ ምስሎም ኣብ ዓይንና ገና ከይነጸፈ ጀለምታ ህልቂት መንእሰያት እናሰማዕና ሕድሮም ከይጠለለ ዛራ ደምና መሬት ዘጠልቀየ ስጋ ዓጽምና ሓመድ ዘሰልከየ ኣብቲ ውራይ ሃገራዊ ርድየት መን ነይሩ ዝጽበ ንኣያት? መን ነይሩ ዝፈርሕ ንኽቡር ሞት? መን ከ ነይሩ ብሓበን ዘይንየት? ፍትሒ እናዘመረ ኣብ ረመጽ ዘይእንፈት መን ነይሩ? ውዕለት ስዉእ፣ ውዕለቱ ቁኑዕ ትልሚ፣ ውዕለታ ዋዕሮ፣ መዋጽኦ ሰልሚ። ዘንጊዕናዮ ዲና ረሲዕናዮ ወይስ ዋንነት ጎሲናዮ? እታ ቃሎም ኣብ ልብና ወጅሂ ምስሎም ኣብ ዓይንና ገና ከይነጸፈ ጀለምታ ህልቂት መንእሰያትና እናሰማዕና ሕድሮ ከይጠለለ መቓብሮም ሓድሽ ትንፋስ እናተቐበለ ወግሐ ጸብሐ ነጋሪት ሞት እናተደወለ። ሰብ ሕድሪ እንዲና፣ ሰብ ቃለ ትልኽታ፣ ሰብ ለበዋ እንዲና፣ ሰብ ቃንዛ እህህታ፣ ሰብ ረዚን ጾር ክነስና እሞ ከመይ ደኣ ስቕታ ውሒጥና? ሕድሪ ብርሃን ተሰኪምና ኣብ ጸላም ሓዲርና ኣብ ጸላም ውዒልና። ዓውታ ትማል እናተገንዘብና ስቕታ ሎሚ ከመይ ኣኽኢልና? ሰብ ሓደራ እንዲና። ዓውታ ትማል እናተገንዘብና ስቕታ ሎሚ ከመይ ኣኽኢልና? ሰብ ሓደራ እንዲና። እዚ ድምፂ ሰልፊ ናህዳ ኤርትራ እዩ። ክቡራት ተኸታተልቲ ድምፂ ናህዳ ኤርትራ፣ ንፈነወ ድምጺ ሰልፊ ናህዳ ኤርትራ ምክትታልን ዘለኩም ርእይቶታትን ለበዋታትን ንምልኣኽን በዚ ዝስዕብ ኣድራሻ ክትረኽቡና ከም እትኽእሉ ክንሕብረኩም ንፈቱ። ንትልእኹልና ኩሉ ዓይነት ርእይቶታትን ለበዋታትን ከነቃልሕን ከነተኣናግድን ክንምልስን ድሉዋት ምዃንና ክንገልጸልኩም ከለና ሓጎስ ይስምዓና። ክቡራት ተኸታተልቲ ድምጺ ሰልፊ ናህዳ ኤርትራ፣ ድምጺ ሰልፊ ናህዳ ኤርትራ ኣብ ኢንተርኔት www.erenahda.com ትፍኖ። ክቡራት ተኸታተልቲ መደብና፣ ክትልእኹልና ንእትደልዩ ኩሉ ሓበሬታ፣ enp.medias@gmail.com ክትልእኹልና ከም እትኽእሉ ክንሕብር ንፈቱ። ዝኸበርኩም ተኸታተልቲ ፈነወ ሬድዮ ድምጺ ሰልፊ ናህዳ ኤርትራ፣ ንምክትታልኩም ኣዚና እናመስገና፣ ንሎሚ ተዳልዩ ዝነበረ መደባትና ኣብዚ ዛዚምና ኣለና። ሰላም ቅንያት።